ሉል ቀይሕ ባሕሪ ሓንቲ ካብተን ክልተ ኣገደስቲ ወደባት ኤርትራ፣ ንቐጻልነት መግዛእቲ ኢትዮጵያ ኣብ ኤርትራ ወሳኒት እያ ነይራ። ጎረሮ። ደርግ ንሰራዊቱ መስመር ስንቂ ብምዃና፣ ቀደሙ እውን ገዛእቲ ኢትዮጵያ ንኤርትራ ዝጎበጡ ኣፍደገ ባሕሪ ንምርካብ ብምንባሩ፣ ነታ ብኣቀማምጣኣ ንምክልኻል ጥዕምቲ ከተማ ብጽኑዕ እዩ ዝሕልዋ ነይሩ። እቲ መግለጺ ሃንቀውታ ህዝቢ ኤርትራ ዝኾነ መጥቃዕቲ ህዝባዊ ሰራዊት ሓርነት ኤርትራ ግን፣ ካብዚ ባህርያውን ሰብ ሰርሖን መሰናኽል ሓይሉ፣ ምጽዋዕ ሓራ ወጺኣ። ናጽነት ኤርትራ ዘይተርፍ ምዃኑ ተረጋጊጹ። 1977፣ ህዝባዊ ግንባር ሓርነት ኤርትራ ባጽዕ ንምሓዝ ቀዳማይ ፈተንኡ ዝገበረሉ፣ ናይ ሶቭየት ምትእትታው ኣብ ኤርትራ ዝዓበየሉ እዋን። እዚ ምትእትታው እዚ ንመጥቃዕቲ ህዝባዊ ግንባር ቆጺሙ። ተጋደልቲ ንዝዓበየ ክፋል ባጽዕ ተቖጻጺሮም፣ ኣብ ሳሊና መጥቃዕቶም እኳ እንተቐጸሉ፣ ናቫል ቤዝ ክቆጻጸሩ፣ ነታ ንዕዳጋ ምስ ጥዋለት እተራኽብ ስጋለት ቀጣን ሰጊሮም ከኣ ናብ ውሽጢ ባጽዕ ክኣትዉ ይከኣሎም። ኣብ 1990 ከ ሳሊናን ስጋለትን ክስገራ ድየን? ናይ ብዙሓት ሕቶ እዩ ነይሩ። ኣብ ኣእምሮ ህዝባዊ ግንባር ግን ጥርጥር ኣይነበረን። ካብ ጋሕቴላይ ክሳዕ ወደብ ምጽዋዕ ዝተገብረ መጥቃዕቲ፣ ነተን ኣብ ውሽጢ እዚ ዞባ እዚ ዝርከባ ዝተፈላለየ ኣቃውማ ዘለወን ብሪጌዳት ጸላኢ ደምሲስካ፣ ንመስመር ምጽዋዕ ኣስመራ ቆሪጽካ፣ ንወደብ ባጽዕ ኣብ ትሕቲ ቁጽጽር ህዝባዊ ሰራዊት ከም ዝኣቱ ምግባር እዩ ነይሩ። መጥቃዕቲ ሰምሃር ልዕሊ 1500 ትርብዒት ኪሎ ሜተር ኣብ ዝስፍሓቱ ዓውደ ውግእ ዝተኻየደ ቅልጡፍን ጽፉፍ ምውህሃድ ዝሓተተን ስርሒት እዩ። ኣብዚ ጸላኢ 150 ታንክታት፣ ብዙሕ ናይ ከቢድ ብረት ባትሪታት፣ ዓብዪ ናይ ኣጋር ሰራዊት ዓቕሚ፣ ሰለስተ ርብዒ ዓቕሚ ሓይሊ ባሕሪ ነይርዎ። ዘይነበሮ ዓይነት ሰራዊት እዩ። ብመንጽሩ ህዝባዊ ሰራዊት መወዳድርቲ ዘይብሉ ምርጭኡ ሰላም እኳ እንተኾነ፣ ጸላኢ ሰላም እናበለ ብባጽዕ ኣጽዋር ክጓርት ምጽንሑ ስለ ዘይተኸወሎ፣ ንምክልኻል ግዜን ቦታን መሪጹ ድማ ንምጥቃዕ ድሉው እዩ ነይሩ። ቅድሚ እዚ ስርሒት ምጅማርና፣ ኣብ ናይ ተኹሲ ዓቕምና ይኹን ኣብ ናይ ታንከኛታትና ብቕዓት፣ መዳፍዓትና ብቕዓት፣ ከምኡውን ናይ ህዝባዊ ሰራዊት ብቕዓት ንምርግጋጽ ምእንቲ ክከኣል፣ ተኸታታልን ሰፊሕን ታዕሊምን ልምምድን ክግበር ጸኒሑ እዩ። ድሕሪ እዚ ዝጠቕሶ ዘለኹ ዝተማልአ ናይ ታዕሊም ዕማማት ድማ ነዚ መጥቃዕቲ እዚ ክንወስዶ ክኢልና። ስርሒት ሰምሃር ሰለስተ መኣዝናት መጥቃዕቲ ነይርዎ። ቀዳማይ መኣዝን ካብ ሽዕብ ተበጊሱ ንጽርግያ ኣስመራ ባጽዕ ኣብ ጋሕቴላይ በቲኹ ገጹ ናብ ኣስመራ ብምግባር ነቲ ጽርግያ ረጊጡ ዝሕዝ። ካልኣይ መኣዝን ብማየ ጣልን ደጎልን ኣቢሉ ንባጽዕ ዝደፍእ። ሳልሳይ መኣዝን ብወገን ወቒሮ ኣቢሉ ምስ ሓይሊ ባሕሪ ብምውህሃድ ናብ ባጽዕ ዝግስግስ። ናይቲ መጥቃዕቲ መጸውዒ ስርሒት ፈንቅል። ኣብ ውግእ ባጽዕ ህዝባዊ ሰራዊት ሓርነት ኤርትራ ሳላቲ ኣቐዲሙ ካብ ጸላኢ ዝማረኾ ንብረት ብዝግባእ እዩ ዓጢቑ ነይሩ። ታንክታት፣ መዳፍዕ፣ ረሻሻት፣ ሞርታራት ካብ ናይ ቅድሚ ሕጂ ብዝለዓለ ደረጃ ሰሊፉ። እምነቱ ግን ኣብዚ ኣጽዋር እዚ ዘይኮነስ፣ ኣብቲ ኣብ ልዕሊ ታንክን ድሕሪ ካላሽንን ዝነበረ ተጋዳላይ። 8 ለካቲት 1990 ሰዓት 1 ናይ ለይቲ ናይ ህዝባዊ ሰራዊት ሓርነት ኤርትራ መጥቃዕቲ ሰምሃር ተጀሚሩ። ሰላም ዝኸበርኩምን ዝኸበርክንን ተኸታተልቲ ሆርን ኦፍ ኣፍሪቃ ቲቪ፣ ከመይ ቀኒኹም? ንሎሚ ብጻይ ገዲም ተጋዳላይ ከምኡውን መተዓቢተይ ቤት ትምህርቲ ሰውራ መሓሪ ኣብዚ ምሳይ ቀሪበ ኣለኹ። ብዓቢኡ ድሕሪ ባይትኡ ባዕሉ ክዕልለኩም እዩ። ብዝኾነ ካብቶም መተዓቢቲ ካብ 77 ብሓደ ዝዓበና ኢና ምስ መሓሪ። ብድሕሪ ተወዛዝዑ ኣብ 79 ከዓ ከባቢ ከዓ በቃ መወዳእታ ኣብኡታት ከዓ ካብቶም ረባሻት ክውዛዕ ኢሉ ሕማም ናይ ተወዝዕ ሒዝዎ ዝነበረ ካብኣቶም እዩ። ምስ ተወዝዐ ብዓቢኡ ሕጂ እቲ ቀንዲ እቲ ዕላላት ናይቲ ኣብቲ እንታሽሙ ዝነበርናዮ ብዓቢኡ ኣብ ቀጻሊ ክንዕለሉ ኢና። ብዝሰፍሐ መንገዲ ዕላል ናይ ወያነ ኣለና። ምክንያቱ ሙሉእ መዋእሉ ኣብቲ ከባቢ መስመር ስለ ዝነበረ ኣብቲ ከባቢኡ ከዓ ዑደት ይገብሩ ስለ ዝነብሩ እቲ ናቱ ኣሃዱ ወይ ከዓ እታ ሓይሊ ናቶም ብሰፊሑ ክንዕለሉ ኢና። ጸገም የለን። ሕጂ ግን ብዓቢኡ ብምክንያት ናይ ስርሒት ፈንቅል ውዕሎ መሓሪ ዝወዓለላ ፍጻሜ ኣብኡ ንእሽተይ ክንዕልል ኢና። ቅድሚኡ ግን ድሕሪ ባይትኡ ክስታይ ይገብረልና እዩ። ክቡራት ተኸታተልቲ ሆርን ኦፍ ኣፍሪቃ ቲቪ ከዓ ላይክ ምግባር፣ ሸር ምግባር፣ ሰብስክራይብ ምግባር ከዓ ኣይትሕመቑ። ንኩሉ እዚ ታሪክ ስለ ዝኾነ ኣብ ኩሉ መንእስያት ብፍላይ ከዓ ትምህርቲ ዓቢ ትምህርቲ ስለ ዝኾነ ንመንእስያትና ብዓቢኡ እቲ ላይክን ሸርን ኮሜንት ከምኡ እውን ሰብስክራይብ ምግባር ክንሓምቕ የብልናን። ሕጂ ናብ መሓሪ ክኸይደ። ክቡራት ተኸታተልቲ ሆርን ኦፍ ኣፍሪቃ ንክትከታተሉና ከዓ ብክብሪ ዕድመኩም። ሰላም መሓሪ። ጀማል፣ ከመይ ውዒልካ? ደሓን ዶ? ከመይ ውዒልካ ኢኻ? ትሰምዓኒ ኣለኻ? ንጹር ኣሎ ድምፂ ምሽ? ሰምዓካ ኣለኹ፣ ንጹር ኣሎ። ኦኬ፣ ኦኬ። እሞ መሓሪ መን እዩ? መሓሪ ድሕሪ ባይታ ናይ መሓሪ መዓስ ወፂኻ? ካበይ ወፂኻ? ቤት ትምህርቲ ሰውራ መዓስ ኣቲኻ? መሓሪ፣ ድሕሪ ባይታኻ ክትዕለና መድረኽ ናባኻ። ኣራይ፣ ኣነ መሓሪ ግርማ ይበሃል። ኣብ ኣስመራ ተወሊደ፣ ኣስመራ ዓብየ። 1976 ንሜዳ ወፅየ ማለት እዩ። ኣብ ንኡስ ዕድመይ ማለት እዩ። ድሕሪኡ ኣብ ኣትክልቲ ዓሊም ከለና ኣብ ዓልባሕ ምጅማር ቤት ትምህርቲ ሰውራ ስለ ዝነበረ ኣብቲ ታዕሊም ንቤት ትምህርቲ ሰውራ ኣምፂኦምና ማለት እዩ። ኣብ ቤት ትምህርቲ ሰውራ ከዓኒ ምስቶም ካልኦት ካብ ዝተፈላለዩ ዝመፁ፣ ካብ ደብዓት ዝመፁ ነይሮም፣ ካብ ወዲ ልሒለው ዝመፁ ነይሮም፣ ከምኡ እውን ተዓሊሞም ተወዚዖም ኣብ ከቢድ ብረት ዝተመደቡ ንሕና ተኣኻኺብና ነታ ቤት ትምህርቲ ሰውራ ጀሚርናዮ ማለት እዩ። ኣብ ቤት ትምህርቲ ሰውራ ከዓ እታ ዝለዓለት ብቋንቋ ትግረ ካልኣይ ክፍሊ ነይራ፣ ብትግርኛ ከዓ ሳልሳይ ክፍሊ ስለ ዝነበረት ኣብቲ ምጅማር ሳልሳይ ክፍሊ ጀሚርና ማለት እዩ። ያ፣ ድሕሪ ከ እቲ ወፃፃ፣ ድሕሪ እቲ ቤት ትምህርቲ ሰውራ ካብቶም ሕማም ናይ ተውዝዕ ዝነበረ ዝነበረኩም ኢኹም በዓል መሓሪ። መዓስ ከ ወፂኻ ካብ ቤት ትምህርቲ ሰውራ? ዝወፃኻላ ካብ መዓስ ዓመተ ምህረት እያ ነይራ? ልክዕ ኣለኻ። እቲ ቤት ትምህርቲ ሰውራ ከምዚ ዝበልካዮ እዩ፣ መዓት ራብሻ እዩ ነይሩ። እቲ ትምህርትስ ኣይንቕበሎ ኢና ነርና። ሕማም ተውዚዕ ነይሩ። ኩሉ ዘዝመፀ ሰብ ንሳ እታ ሕማም ነይራ፣ እታ ሕማም ተውዚዕ ትበሃል። ክሳብ ቅድሚ ምዝላቕ ዋላ ሓንቲ ድምፂ ኲናት ኣይንሰምዕን ኢና ነርና። ኣብታ ናቕፋ ምትሓዝ ምስ ሰማዕና ድምፂ ተኹሲ፣ ካብኡ ንነው ሰሚዕና ኣይንፈልጥን ኢና። ኣብ ምዝላቕ ናይ ማዕሚደ ተኹሲ ጥራይ ኢና ሰሚዕና። ናይ ማዕሚደ ፀላኢ ብኡ ምስ መፀ እቲ ሂምሂምታ ምስ ተሰምዐ ምዝላቕ ከም ዘሎ ገለ ተነጊሩና። ካብኡ እንሳሒብና ንመሬት ሲዶን ማለት እዩ፣ ንሓወልዕ ንኣቱ ማለት እዩ። ካብ ሓወልዕ ግን ክንቅበሎ ኣይከኣልና ንሕና እቲ ኣብ መሬት ሱዳን ምእታው። ካብኡ ዝተፈላለየ ሰብ ሃድም ነይሩ ናብ መሬት ሱዳን፣ ብሱዳን ገይሩ ንቃሩራ ኣቱ። እዚ ምቁፅፃር ምስ ኣበናዮም 300 ሰባት ዝኸውን ሓወልዕ ብወርሒ 4 79 ንዓራግ ተመዲብና ማለት እዩ። ኣብ ዓራግ ሓደ ዓመት ዝኸውን ታዕሊምን ፖለቲካዊ ትምህርትን ተዋሂቡና። ንክንጉብዝ ኢሎም እዮም ኣብኡ ሓደ ዓመት ኮፍ ኣቢሎምና። እቲ ታዕሊም ይደጋገም፣ እቲ ፖለቲካዊ ትምህርቲ ይደጋገም። ድሕሪኡ ወርሒ 4 80 ተወዚዕና። ኣነ ኣብ ብርጌድ 76 ቦጦሎኒ 3 ናቕፋ ሓይሊ 33 በፂሑኒ ማለት እዩ። እዚ መስል። እዋ፣ ሕጂ እቲ ብዓቢኡ እቲ ናይ እቲ ዝነበርኩሞ ብድሕሪ እቲ ካብዛ ሕጂ ዝነገርካኒ እቲ ውዕሎታት ሓፈሻዊ ኣበይ ኣበይ ትንቀሳቐሱ ነርኩም? ኣበይ ኣበይ ቦታ ኸ ትኸዱ ነርኩም? ኣበይናይ ቦታ ኲናት ተሳቲፍኩም? እዚ ብዓቢኡ ኣብ ቀፃሊ ክንዕለሉ ኢና መሓሪ። ሕጂ ብምኽንያት ናይ ስርሒት ፈንቅል ግን ኣብኣ ኣተኲርና ከነብል፣ ሕጂ ክመልሰካ እየ። እቲ ምድላዋት ናይ ስርሒት ፈንቅል ኣበይ ቦታ ኮይንኩም ኢኹም ትዳለዉ ነርኩም? ብዓቢኡ ከዓ ከምቲ ኣቐድም ኣቢልና ዘዕለልናሉ እንዳ 16 ክፍለ ሰራዊት ከዓ ነርካ ከዓ፣ እንዳ ከቢድ ብረት ናይ እንዳ 16 እንታይ እንታይ ታዕሊም ወሲድኩም? ከመይ ከመይ ታዕሊም ወሲድኩም? ካበይ ከተበጊስኩም? ብፍላይ ንመጥቃዕቲ ናይ ፈንቅል በየን በየን ኸ ኣቲኹም? እስኪ መሓሪ ንእግሪ መንገድና ታሽሙ ንግበር። ልክዕ እቲ ድሕሪ ከረን መጥቃዕቲ ምግባርና እታ ናይ ከረን ስለ ዘይሰለጠ ኣንሳሒብና ኣብኡ ከሎ ጸላኢ ጸረ መጥቃዕቲ እዩ ወሲዱ። ጸረ መጥቃዕትን ካብ ከረን ተበጊሱ ብጽርግያ ጽርግያ ክመጽእ ከሎ ንሕና ኣሃዱና 16 ጽርግያ እዩ ነይሩ። ብኡ ብርቱዕ መጥቃዕቲ ክገብር ከሎ ከምቲ ኩሉ ሰብ ዝፈልጦ ሓደ ብርጌድ ኣየር ወለድ ከዓኒ ሰሊኹ ነፍዓበት ክሕዝ ብድሕሪት መጺኡ ማለት እዩ። ኣብዚ ግዜ እዚ እቲ ብጽርግያ ዝመጸ ተጸፊዑ፣ እቲ ብርጌድ ኣየር ወለድ መላሲ ኣብያ ዘለዉ ተደምሲሱ። እቲ ጸረ መጥቃዕቲ ግን ደው ኣየበሎን ጸላኢ። መሊሱ ብሮራ መንሳዕ ተሪር መጥቃዕቲ ገይሩ፣ ምርብራብ ተገይሩ፣ እንዳ 85 ተዋጊኦም፣ እንዳ 85 ንሕና ቀይርናዮም። ምሳና ከዓ ዘብ ተባሂሉ ሮራ መንሳዕ። ብድሕሪኡ ኣይጸንሐን፣ ጽንሕ ኢሉ እንደገና ብእንሲ ዝበሃል ብእንዳ 52 መጥቃዕቲ ገይሩ፣ እንዳ 52 እንደገና 85 ተደሪቦሞ። ድሕሪ ዝዛፍ ምባል ብጎላጉል ከዓ መጥቃዕቲ ተገይሩ ማለት እዩ። ብኣና ነይሩ መጥቃዕቲ ዝተገብረ። ብድሕሪ እዚ 89 ኩሉ ኩነታት ሃዲኡ ናይ ሽረ ኩናት ኮይኑ ጸላኢ ኣብ ምክልኻል እዩ ኣትዩ። ድሕሪ እዚ ኩሉ እቲ ሰራዊትና ኣብ ምንታይ ኣትዩ? ኣብ ታዕሊም ማለት እዩ። ሰራዊት ህዝባዊ ግንባር ናይ ተኹሲ ምንቅስቃስን ታዕሊም ነይሩ፣ ናይ ብረት ታዕሊማት ነይሩ። ብፍላይ ብኣና ወገን ዝነበረ ኣብ ኣፍዓበት ናይ ኣፅዋራት ተማሂርና፣ ከም ኣጋር ኮይንና ናይ ምጥቃዕን ምባልን ተማሂርና። ብድሕሪኡ ሓለፍቲ መራሕቲ ጋንታን መራሕቲ መሰርዕን ዘለዉ ካብ ሙሉእ ውድብ ካብተን ኣሃዱታት ንዓራ ኬድና ማለት እዩ፣ ኮማንዶ ክንመሃር። ኣብኡ ኮማንዶ ተማሂርና ናብ ኣሃዱና ድሕሪ ምምሃርና ኣብኡ መምሃራን ዝነበሩ ወንበሌ ነይሩ፣ ብርሃነ፣ ዮናስ፣ ጀማል ዝበሃሉ እዚኣቶም ነይሮም። እቲ ናይ ኮማንዶ ትምህርቲ ተማሂርና ንመጀመርታ ግዜ። ወዲ ያሲን ከ ነይሩ ዶ ሽዑ? ወዲ ያሲን፣ ወዲ ያሲን እውን ነይሩ። ጽቡቕ ኣለኻ። ነይሩ። ሕጂ ንመጀመርታ ግዜ ምሳና ደቂ ኣንስትዮ ኮማንዶ ዝተማሃራ ነይረን፣ መርሕቲ ጋንታታት ደቂ ኣንስትዮ። ካብ ኣሃዱታት ዝተዋፅኣ መርሕቲ ጋንታታት ምሳና ዝተዓለማ ነይረን። እቲ ታዕሊም ፃዕቂ ዝበለ እዩ ነይሩ። ኣብቲ ታዕሊም ከማን እዚ ናይ ሰማይ ገመድ ጌርካ ትንቀሳቐሰሉ ብኡ እንዳኸድና ከለና ሓንቲ ጓል ኣንስተይቲ ካብኡ ወዲቓትና ማለት እዩ። ሓንቲ ተጋዳሊት ምዕኹልታ ገለ ተሲራ። እዚኣ ንፈልጥ። ብድሕሪ ናብ ኣሃዱና ኢና ተመሊስና። ነናብ ኣሃዱ ኩሉ ሰብ ተመሊሱ። ናብ ኣሃዱና ምስ ተመለስና እንደገና ብፍላይ ብኣና ናይዚ ወታደራዊ ካርታ ትምህርቲ ነይሩ። ንሱ እንዳተማሃርና ከለና ምቋም ጸረ ታንክ ዝበሃል መፅዩ ማለት እዩ። ኣብቲ ጸረ ታንክ ምቋም ካብ እንዳ 16 ክልተ መስርዕ ወፂና፣ ኣነ ከም መርሓ መስርዕ፣ ካልኣይ ጸጋይ ደበሳይ ዝበሃል ነይሩ፣ መርሓ ጋንታ ወዲ ብርሃነ ዝበሃል። እዚኦም ወፂና ነፍዓበት ንኸይድ። ኣብ ኣፍዓበት ኩለን ኣሃዱታት ከክልተ መስርዕ እየን ሰዲደን ነፍሲ ወከፍ ክፍለ ሰራዊት። ኣብኡ እቲ ጸረ ታንኪ ሓድሽ እዩ፣ ሚሳይል እዩ። ሓንቲ ብረዳ ገለ ነይራ ናይ ጸላኢ ተማራኸት ፋጎት እምበር እቲ ካልእ ሓድሽ ውድብ ዘእተዎ እዩ ነይሩ። ኣብ ስቱር ቦታ ኢና ተዓሊምና። ስለምንታይ እቲ ብረት ክፍለጥ የብሉን፣ ዝኾነ ተጋዳላይ ኣይኣትወካን እዩ። ሓደ ሚላን ዝበሃል ነይሩ ብረት፣ እቲ ሚሳይል፣ እቲ ሓደ ከዓ ሬድ ኣሮው ዝበሃል። እቲ ሬድ ኣሮው ኣዝዩ ከቢድ እዩ። እቲ ቡምቡ ጥራይ 25 ኪሎ እዩ። ኣብኡ ወዲ በርሀ እዩ ነይሩ እና ተመስገን በርሀ። ንሱ እቲ ትምህርቲ ሂቡና። ኣብኡ ምስ ተማሃርና ሽዑ ጽዑቕ እዩ ነይሩ ናይ ዝተፈላለየ ትምህርቲ። ኣብ ርእሲኡ ናይ ስፖርት ነይሩ ሽዑ ግዜ። ኣሃዱታት ስፖርት ገብራ ስለ ዝነበራ ኣብ ኣፍዓበት መዓት ውዕውዕ ናይ ስፖርት እዩ ነይሩ። ኣብ ከምዚ ስፖርት ከሎ ምድላዋት ብዙሕ ስለ ዝነበረ እቲ ትምህርትና ምስ ተወዳእና እቲ ብረት ክፍተን ኣለዎ ተባሂሉ። ሓድሽ እቲ ብረት ብደገ ስለ ዝመፀ እቲ ኩዕሶ ስፖርት እንዳተገብረ ከሎ ኩሎም እዞም ኣዘዝቲ ክፍለ ሰራዊታት ዝነብሮ ብዓብኡ እውን ዋና ጸሓፊ ዝነበሮ እቲ ብረት ወዲ ጽገ ዝበሃል ነቲ ብረት ፈቲንዎ ማለት እዩ። ኣብ ታንኪ ሚሳይል እዩ። ክንመሃር ከለና ብርቱዕ ጥንቃቐ እዩ ተዋሂቡና። ሓንቲ ሚሳይል ተስሒትካ ዋጋ ሓንቲ ታንኪ እዩ። ስለዚ ዕላማኹም ክትስሕቱ የብልኩም ዝብል እዩ ነይሩ። ኣብቲ ፈተነ ሕጂ ጽቡቕ ሃሪሙ እቲ ብረት። ብድሕሪ እዚ ምድላዋት ኮይኑ ማለት እዩ። ምድላዋት ኮይኑ ንፈንቅል ማለት እዩ። ንሕና ካብቲ ዘለናዮ ቦታ ንማይ ኦሌ ናብኡ ገጽና ኸድና ማለት እዩ። ሕጂ እተን ከከም ክፍለ ሰራዊትና ሽምና እዩ ነናይ ክፍለ ሰራዊትና ተባሂልና እምበር ኣብቲ ናይ ፈንቅል ስርሒት ክንብገስ ከለና ኩለና ፋሕ ኢና ኢልና እተን ኣሃዱታት ማለት እዩ። ሕጂ ንሕና እንዳ 16 ከለና 16 ግንባር ከረን እያ ዘላ። ግን ንሕና እንዳ 85 ተወፂእና ማለት እዩ። ምስ እንዳ 85 ክንኣቱ። ሕጂ ግን ቅድሚያ ግን መሓሪ እቲ ጸረ ሚሳይል ሕጂ ክንደይ ኣብ ጋንታ ድዩ ሕጂ ሓደ ጸረ ሚሳይል ዘሎስ ወይስ ኣብ መስርዕ ድዩ ሓደ ጸረ ሚሳይል? ብኸመይ ኣገባብ ኸ ንሓደ ጸረ ሚሳይል ከ ክንደይ ሰባት ከ ዝሕዝዎ? ቁሩብ እስኪ ስእሊ ትሃብካኒ። እዎ፣ እቲ ጸረ ታንክ ሚሳይል ተመራሒ ሚሳይል እዩ ዝበሃል። ተመራሒ ሚሳይል ኮይኑ ምሳኻን ምስቲ ቡምባን ዘተኣሳስር ስልክ ኣሎ። በቲ ስልክ ጌርካ ኢኻ መልእኽቲ ተህቦ ነቲ ሚሳይል ንየማን ንጸጋም ተብሎ ማለት እዩ፣ ናብቲ ዕላማኻ ንክሃርም። ሕጂ ሓደ ሰብ እዩ ዝዓጥቆ ማለት እዩ። ኣይኮነን፣ ልካ ከምዚ ቢተን ትሰቦ ከምኡ እዩ። ናቱ ጠበንጃ ኣለዎ ማለት እዩ፣ መድፍዕ ቡምባ ከዓ ኣለዎ። ቡምባ እንዳኣተኻ ኢኻ ትትኩሶ ማለት እዩ ሚሳይል። ሕጂ እቲ ሓደ ኣዝዩ ፎኩስ ኮይኑ ግን ኣዝዩ ብርቱዕ ሙቐት ዘለዎ እዩ። ዋላ ብልዕሊኻ ከምቲ ዝተምሃርናዮ 60 ሴንቲሜተር ብልዕሊኻ ተሓሊፉ ሲ ኣብኡ ከሎ እዩ ዘንቅፀካ። ሙቐት ዘለዎ እዩ። እቲ ሓደ እቲ ናይ ቻይና ግን ክብደት ኣለዎ። ሕጂ ኣባና ሓንቲ ኢና ሒዝና ማለት እዩ። ዝነበርና ክልተ መስርዕ ሓደ ብረት ኢና ሒዝና። እተን ካልኦት ከዓ ከምኡታት እየን ዝኾና። ምናልባት ኣየብልናን። ሽዑ ፋሕ ምስልና ነንሃና ሂቦም እዮም የእትዮምና። ሕጂ ምስ እንዳ 85 ኢኹም ነርኩም መሓሪ፣ በየን በየን ኣቲኹም? ሕጂ እንዳ 85 ምስ መፀናዮም ኣብታ እንዳ መን ብርጌድ 18 ድያ 82 ብንፁር ኣይበልኳን፣ ናይ ርእሲ ምራኽ ብርጌድ እያ ነይራ። ኣብኡ መፂና ምስኦም ምስ ተሓወስና መግለፂ ተዋሂቡና ማለት እዩ። መጥቃዕቲ ክውሰድ ምዃኑ ንባፅዕ ንምሓዝ ናህና ስርሒት ከዓኒ ንውሽጢ ዓዲ ዒላ ክንኣቱ ምዃንና ተገሊጹልና። ብኡ መሰረት ጽልምት ክትብል ከላ ሰራዊት ተበጊሱ ማለት እዩ ንክኣቱ። ሕጂ እንታይ መምርሒ ተዋሂቡና? ብማእከል ድፋዕ ኢና ሰንጢቕና ክንኣቱ። ብማእከል ፈንጢቕና ክንሓልፍ ከለና ዝኾነ ተኩሲ ተተተኩሱ ከይትትኩሱ ዝብል መምርሒ እዩ ተዋሂቡ። ሕጂ ብሓንቲ ሩባ ኢና ሰንጢቕና ክንሓልፍ ነርና። ነታ ሩባ ክንሓልፍ ከለና ብጉያ እያ ትሕለፍ ነራ። ሓንቲ ጥይት ተተኩሳ። ሕጂ ብርጌድ ምልእቲ እያ እዚኣ ማለት ሕጂ። እወ፣ ብርጌድ ምልእቲ ኢና። እወ፣ እዛ ናይ ዳንኤል ወረደ ማለት እዩ። እወ። ኦኬ። ሕጂ ነታ ሩባ ምስ ሰገርናያ ወላ ሓንቲ ብጀካ እታ ሓንቲ ጥይት ድምፂ ወላ ሓንቲ ተሰምዐን። ኪድ ኢና ሓዲርና እቲ ጉዕዞ። ኣብኡ መልእኽቲ መሓላለፈካ እዩ። ንየማን ንፀጋም ኣይተብል፣ ፈንጂ ኣሎ፣ ድምፂ ተቆፃፀር። 9 ሰዓት ኢና ሙሉእ ለይቲ ክንከይድ ሓዲርና። ሕጂ እቲ ጥቓ ዓዲ ዒላ ክንበፅሕ ኣለና። ኣብሮ ቀሰ ኢልካ ምኻድ፣ ኣብሮ ቀሰ ኢልካ ምኻድ ነይሩ። ኣብ ከምዚ ኩነታት ከለና ብድሕሬና እቶም ዝገደፍናዮም ብድሕሪት ማለት እዩ ናይ 0 ሰዓት ኣኺሉ ተኹሲ ጀሚሮም። ሕጂ ተኹሲ ንሶም ክጅምሩ ከሎ ሓባሪ ኢና ንርኢ እምበር ንሕና ድምፂ ንሰምዖን ኢና። ከም ዘጀመረ ሓባሪ ንርኢ። ኣብዚ ግዜ እዚ ዘይርስዖ ንኸይድ ደው ኣብሪኽና ደው እናበልና ከለና ሓንቲ ብፀይትና ካብቶም እንዳ 85 ማንስትሬሽን መፂዋ ክትቕየር ደልያ። መእለይ ቦታ የብላን። ካብታ ፅርግያ ኣይትወፅን ኢኻ። ካብታ ዘለኻ ቦታ ንየማን ፀጋም ኣይትብልን ኢኻ፣ ፈንጂ ስለ ዝኾነ ዝተባህለ። ሕጂ ሓንቲ ናባና ተፀጊዓ ሓንቲ ብፀይቲ ክሾ ሒዛትልና። ንሳ ከዓ ፍርቂ ነብሳ ናባና እንዳጠመተት ክዳና ቀይራ ማለት እዩ። ሓደ ካብቲ ዝረኣየካ ናይቲ ሽዑ ዝነበረ ናይ ምራድ እዩ ማለት እዩ። ሕጂ ከም ኩነታት ከለና እቲ ተፀጊዕናዮ ዘለና መምርያ ማለት እዩ፣ እቲ መዳፍዕን ገለመለን ዘሎ ተኹሲ ጀሚሩ፣ መዳፍዕ ናብ እቲ ቅድሚ ግንባር ማለት እዩ። ንሕና ከም ተፀጋዕና ይፈለጠን። ናብኡ መዳፍዕ ይሰድድ ይሰድድ፣ ብድሕሪ ንሕና ኣቲና እተን ኣሃዱታት ተመደባ ነቲ ከም ስርዓት እዮም እቶም ስለያ። ክንደይ ታንኪ ከም ዘሎ ኣብዚኣ ከምዚኣ ሓንቲ ዘይርስዖ። ሕጂ በዚአን ሰለስተ ታንኪ ረኪበ ኣለኹ፣ እታ ሓንቲ ራብዒቲ ከበየን ኣላ ገለ ይብሎ እቲ መራሒ ሓይሊ ማለት እዩ። ንኢድ የማንካ ኣላ ገረብ፣ ኣብታ ትሕቲ ገረብ ኣላ ትካየድ። መዓር ከምዚ እዩ፣ ኣዝዩ ደቂቕ ደቂቕ እዩ ነይሩ እቲ መፅናዕቲ። እቲ መፅናዕቲ እተኻየደ እያ። እወ፣ ኣዝዩ ደቂቕ ነይሩ። ሕጂ ግዜ ወሰደልና እቲ ኲናት ኣብኡ ከሎ ሃንደበትነት ስለ ዝነበሮ ብኡ ክመፅእ ዝብል ተኣሽሙ ስለ ዘይነበረ ከይወግሐ ከሎ ጥራይ ተቆፃፂርናያ ነታ ቦታ ማለት እዩ። ዓዲ ዒለ። ብድሕሪኡ ወጊሑ እቲ ሰራዊት ኣብኡ ተባታቲኑ እዩ። ብሓደ ግራብ ከይድካ ትእክቦ፣ ንገሊኡ ትእክቦ፣ እቲ ካልእ ዝሃደመ ከዓ ንሰባር ጉማ ገፁ ዝኸደ ነይሩ። ሕጂ ንሕና ክሳብ እቲ ዝመፅእ እቲ ብቕድሚት ዝዋጋእ ዘሎ ንሃና ኣብኡ ተፀቢና ማለት እዩ። እቲ መካናይዝን ገለ ስለ ዝመፀና ምሉእ መዓልቲ ኮፍ ኢልና ውዒልና ኣብኡ ኣብ ዓዲ ዒለ። ብድሕሪኡ እቲ መካናይዝ ምስ መፀና ንሰባር ጉማ ክንኣቱ ኣብ መንገዲ ንእሽለይ ዲብያ ፀኒሕና፣ ነቲ ዲብያ ፈንፂግና ንሰባር ጉማ ኣቲና፣ እታ ፅርግያ ተቆሪፃ ማለት እዩ። ኣብ ሰባር ጉማ ሓዲርና ንሕና። ብድሕሪኡ ንግሆ ናህና ኣንፈት ንደንጎሎ ምድያብ ነይሩ። ንደንጎሎ ምድያብ ኣብኡ መሪር ኩናት ተኻይዱ። ንዓቐብ እዩ፣ ንጎቦ እዩ ነይሩ እቲ ኩናት። እንዳ 85 ኣብ ክልተ እዩ ተኸፊሉ። ሕጂ እቶም እንዳ 85 ንደንጎሎ ገፅኩም ክትብሉ ከለኹም፣ እቲ ሓደ ክፋል ከዓ ንውሽጢ ባፅዕ እዩ ዝኸይድ ዘሎ ንመጥቃዕቲ ማለት እዩ። ንድግድግታ፣ ድግድግታ ኣሎ ሓይሊ ፀላኢ። እወ፣ እወ፣ እወ። ኣብ ድግድግታ እዩ ዝኸይድ ዘሎ፣ ንድግድግታ። ሕጂ ኣብኡ ኣዝዩ መዓት ጅግንነት እዩ ተገይሩ። ንጎቦ እዩ እቲ ኩናት ስኒ ጥይት ንትሕቴኻ እናተሃረምካ ንስኻ ንላዕሊ ኢኻ ትድይብ። ኣብ ርእሲኡ ክረምቲ ነይሩ፣ ጭቃን ማይን ነይሩ። ሙሉእ መዓልቲ ኩናት ሓዲሩ፣ ሙሉእ ለይቲ ኩናት ሓዲሩ። ንፅባሒቱ ንጉሆ ንደንጎሎ ደይብና ማለት እዩ። ሕጂ ኣብዚ እዋን እዚ ባፅዕ ኣይተቆፃፀርዋን ኣለዉ። ኣይተቆፃፀርዋን፣ ኣይተቆፃፀርዋን። እዋ፣ እዋ። ሕጂ ደንጎሎ ምስ ደየብና ኣብኡ ዘርጠብጠብ እዩ ነይሩ ማለት ፀላኢ በቲ በቲ ነብል ኮተስ ሃዲሙ ንጊናዕ ጥራይ እዩ ተገምጊሙ። ሕጂ ንሕና ኣብቲ ማእኸል ደንጎሎ ኣብቲ ፅርግያ ኢና ነርና፣ ደው ኢልና ነርና፣ ብፅርግያ ኮፍ ኢልና፣ ወላ እቲ ንብረትናን ገለመለን ኣብ ፅርግያ ጌርናዮ ከለና፣ ብታሕቲ መልእኽቲ መፃና። ታንከ ትመፃኩም ኣላ፣ ነታ ታንከ ትፍስዋ ትብለና። ናይ ፀላኢ ታንከ ካብ ድግድግታ እያ ትመፅእ ዘላ። ይሃድማ እዩ ዘሎ ማለት እዩ። እወ፣ ፈንፂጋ ናይ ፀላኢ ክትመፅእ ክትኣቱ። ሕጂ እወ፣ ከምኡ ምስ ተባህለ፣ እሞ ከምዚኣ ትበሃል ኣላ፣ ከመይ ንግበር፣ በየን ንሓዝ ቦታ ገለ እናበልና ከለና፣ ታንከ ውትፍ ኢላ ኣትያትና ንሕና። ውትፍ ኢላ ምስ ኣተትና፣ ነቲ ናይ ሕክምና ሳንጣና ድዩ ወላ ንብረትና ድዩ ገለ መለ ረጋጊፅዎ፣ ትገብሮ ነገር የብልካን፣ ብጥይት ጥራይ ኢኻ ትኩሰሉ፣ ፈንፂጉና ከይዱ ማለት እዩ ንዓና። ሕጂ እቶም ቅድሚት ዝነበሩ ተገምጊሙ ነይሩ፣ ክኣቱ ይሓስብ ነይሩ፣ ንጊንዳዕ ቁሩብ ተሪፎ ነይሩ። እቶም ገምገም ነበሩ በርበጅ ገይሮም ኣትሪፎማ ነታ ሓንቲ ታንኪ። ኣትሪፎማ። ብድሕሪ እቲ ኲናት ኣብኡታት እዩ ነይሩ፣ ኣብቲ ገማግም እቲ ኲናት ዝካየድ ነይሩ። ንሕና ሙሉእ መዓልቲ ውዒልና፣ ብድሕሪኡ ንሕና ኣሃዱ ብህፁፅ ንሮራ መንሳዕ ምፁ ተባሂልና፣ ንሮራ መንሳዕ ከይድና ንሕና። እቶም 16። ሕጂ ኣብዚ ሲ፣ ኣብዚ ፍጻሜ ዓዲ ዕለ ክትኣትዉ ከለኹም ብለይቲ ገለ ገለ ዘጓንፈኩም ዝነበረ፣ ብፍላይ ከዓ እቲ ኩነታት ምስ ተጀመረ ኸ፣ ብዓብዩ ሕጂ እቲ ኩነታት ተጀሚሩ፣ እቲ ተኩሲ ተጀሚሩ፣ ገለ ገለ ብመስዋእቲ ወይ ዝኾነ ነገር ብመጓእቲ ዘጓንፈኩም ዝነበረ ገለ ገለ ጅግነት ካብቲ ትሪኦ ዝነበርካ እንታይ እንታይ ከተብል ትኽእል? ንሱ እቲ ቀንዲ እቲ ሃንደበትነት እንድዩ ጠቒሙ። ጸላኢ መሰረቱ ሳኡ ክመጽእ ትብል ተኣሽሙስ ኣይነበሮ። ስለዚ ከምኡ ስለ ዝነበረ እቲ መጥቃዕቲ ኣዝዩ ቅልጡፍን ዕዉትን እዩ ነይሩ። መጓእቲ ነይሩ፣ መስዋእቲ ነይሩ፣ ናይ ግድን እዩ። ግን እቲ ኲናት ቅልጡፍን ተኣሽሙን ስለ ዝነበረ እቲ ጸብለልትነት ኣባና እዩ ነይሩ። እቲ ዝበርትዕ ኲናት ዝነበረ ንዓ ንምሓዝ ዘይኮነ እቲ ንደንጎሎ ንምድያብ ዝነበረ እዩ ጅግንነት። ኣብ ማይን ብጭቃን ብገለን ተጋዳላይ እንዳተሃርመ እንዳተንከራረወ ትሪኦ፣ ውጉኣት ትርኢ። ኣዝዮም ዝተወግኡ ብጾትና ካናለ ኢና ኣብኡታት ነይሩ ናይ በዓል ደንጎሎ። ዋላ ቁሩብ ኣብ ይረአ ከማን ኣብ ቪድዮ እዚ ቲቪ ኤረ ናብ ካናለታት እናበሉ ከሎ። ስለዚ እቲ ጅግንነት እቲ ቀንዲ ዝነበረ ንዓዲ ዒለ ምሓዝ ዘይኮነሲ ንደንጎሎ ኣብ ምውፃእ ዝነበረ እቲ ምርብራብ መዓት ጅግንነት ተራእዩ። ሰብ ተሃሪሙ ከንከራሩ ከሎ ትሪኦ ብጾትና ማለት እዩ። ኢድ ንኢድ ምትህራም ብግመን ብማዒፍዒፍታን ዝነበረሉ እዋን እቲ ክሊማ ሕማቅ እዩ ነይሩ። ስለዚ እቲ ሕጂ ብዓብዩ ከዓ እቲ ድፋዓት ከዓ ፅቡቅ ገይሩ ኣይተሰርሐን ኣሎ። ጋና እቲ ሓደሽቲ ስለ ዝኾንኩም ካብኡ ከዓ እቲ ድፋዕ ፅቡቅ ገይሩ ኣይተሰርሐን ኣሎ፣ እቲ ድፋዓት ከማን ነው። ገና ሽዑ ደኣ ቦታ ምሓዝ ኣብ እምኒ ተፀጊዕካ ኣይኮነ ነይሩ። ቀዳማይ ነገር እቲ ንደንጎሎ ንምውፃእ ስለ ዝኾነ ንዓቐብ ንጎቦ ኢኻ እንዳተዋጋእካ ትወፅእ ዘለኻ። ሕሰቦ ካብ ታሕቲ ሰባር ጉማ ንላዕሊ ኢኻ ትወፅእ ዘለኻ እንዳተዋጋእካ። ብእግርኻ ንክትወፅእ ከማን ብዘይ ኲናት ስኒ ማዕረ ከመይ እዩ። ብኲናት ግን ረኣዮ ኣዝዩ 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 ግን መዓት ጅግንነት እዩ ተፈፂሙ። ብደቂ ኣንስትዮ ተበልካ ልዕሊ ኩሉ ደቂ ኣንስትዮ፣ ደቂ ኣንስትዮ ኤርትራውያን ጅግንነተን ናይ ሓቂ ናይ ሓቂ ናይ ሓቂ ዘመስክራ እየን። ንወዲ ተባዕታይ ስረ ዘዕጥቓ፣ ንሓድሽ ሞራሉ ሓፍ ኣቢለን ንቕድሚት ከም ዝኣቱ ዝገብራ ኣዝዩ ጅግንነት እዩ ተራእዩ። ብፍላይ በቲ ብኣና ዝነበሩ እንዳ 85። ቀሊል ኣይኮነን። ካብ ብዓብዩ ሕጂ ነቲ ደንጎሎ ከምኡ ጌርኩም ጠጠው ኣቢልኩም ፀላኢ ዝመፀ፣ ምክንያቱ እቲ ናይ ባፅዕ ኩነታት ካብ ዓብዩ ርሱን ኩናት ይካየድ ስለ ዘሎ እቲ ሓደ መስመር ነዚ መስመር እዚ ተቆሪፁ ከዓ ከም ስርዓት ዓብዪ ሓለዋን ዓብዪ ምክልኻልን ዝግበረሉ መስመር እዩ፣ ቀሊል ኣይኮነን። ንባፅዕ ንኸይኣቱ ተባሂሉ ዝፀዓር ዘሎ ሓያል ኩናት እዩ እቲ ናይ ደንጎሎ። ብፍላይ ኣሃድኹም ከ ኣብ ሮራ ሓባብ፣ ሮራ መሳዕ ምስ ከድኩም ከመይ ነይሩ እስኪ? እንታይ እንታይ ኣጓኒፉኩም? ብፍላይ እታ ናትኩም ኣሃዱ ናብ ኣሃድኹም ክትከዱ ከለኹም መሓሪ። ሕጂ ናብ ኣሃዱና ኣይኮንናን ከድና። ኦኬ። ሕጂ ንሕና ዳርጋ ምስ መን ኢና ንምእከል ነርና? ምስቲ ኣዛዚ ግንባር ኢና ንምእከል ነርና። ሕጂ ወፂና ኢና፣ ካብቲ ኣሃዱና ጠቕላላ ወፂና ኢና ሕጂ ንሕና። ኦኬ። ኣብ መጨረሽትኡ እኳ እንዳ 74 ኢና ኣቲና፣ ድሓር ብምሉእና ተጠርኒፍና። እንዳ 74 እዩ ኣትዩ እቲ ፀረ ታንክ ዝበሃል። ሕጂ ንሮራ መሳዕ ምስ ከድና እንዳ 96 እዮም ፀኒሖምና ንሕና። ኣብኡ እንዳ 96 ፀኒሖምና። ምስኣቶም ኣብኡ ነርና፣ ወላ ሓንቲ ብኡ ዝተገብረ ኩናት ኣይነበረን። ንመናውራ ተኾስን ገለመለን ነይሩ። እንተዘይኮይኑ ብዙሕ ኩናት ኣይፀንሐናን። ኣብ ሰላማዊ ቦታ ኢና ከድና ኣብ ታእኪ ምስ መፃና። ስጋብ መዓስ ኣብኡ ነርኩም? ወይ ኣብ ምርብራብ ናይ ግንባር ግንዳዕ ከ እንደገና ኸ ተመሊስኩም ዶ? ወይ ከዓ በዚ ናይ ከባቢ ደቂ ምሓረ ዝነበረ ኩነታት ከ ኣብኡ ከ ፍፃመ ኣብኡ ከ ኣብቲ ናይ ግንባር ሮራ መሳዕ ኣብኡ ኢኹም ኣብቲ ግንባር ኢኹም ታሽኩም ነርኩም፣ ዕርዲ ዓዲትኩም ኮፍ ኢልኩም ነርኩም ማለት እዩ። ላላ፣ ድሕሪ ሮራ መሳዕ ምፅናሕና እንደገና ናበይ ተመሊስና? ናብቲ ግንባር ጊንዳዕ ኢና ተመሊስና። ኦኬ። ኣብ ባዕሊ እምበዓረዛ መፂና፣ ኣብኡ እቲ ኣሃዱ ታሊት ክግበር ኣሎ ተባሂሉ፣ ከም ዝበልኳ በበቲ ናይ ክፍለ ሰራዊት ሽም እዩ ዘሎ። በበቲ ናይቲ ክፍለ ሰራዊት ሽም ኮይኑ ግን ስርሑ ኣብ ዝኾነ ኣሃዱ ፋሕፋሕ ኮይኑ። ሕጂ ከም ሓደ በጠሉ ንክቀውም ኣሎ ተባሂሉ ታክሊ ተገይሩ ቆይምና ማለት እዩ። ኣብ ክልተ ሓይሊ ቆይምና ማለት እዩ። ኣብዚ ግዜ እዚ እንደገና ንሕና ናበይ ተበጊስና? ንዓዲ ሮሶ መጥቃዕቲ። ንዓዲ ሮሶ ከም ሓደጋ እንተኮይና እናተበገስና ከለና ኣብ መንገዲ እንዳኸድና ንዓዲ ሮሶ ኣብኣ ዘይሓሰብናዮ ኣብ ፈንጂ ኣቲና ማለት እዩ። ኣብ ፈንጂ ኣቲና ወዲ ሮማ ዝበሃል ሽዑ መራሕ ሓይሊ ኮይኑ ካብ መራሕ ጋንታ መራሕ ሓይሊ ሽዑ ዝኾነ ነይሩ። እግሩ ተቆሪፁ ከዓ ኣብ ማእከል ፈንጂ ኢና ኣቲና። ካልኦት ከዓ ነይሮም ዝተሃርሙ። ብድሕሪኡ መጥቃዕቲ ዓዲ ሮሶ ኢና ኣቲና። ዓዲ ሮሶ ክህረም ኣለዎ ተባሂሉ ንዓዲ ሮሶ መጥቃዕቲ ገይሩ ተሃሪሙ። እንደገና እቲ ምርብራብ ከም ቀደሙ ምርብራብ ክካየድ ኣለዎ። እዚ ናይ በዓል ኩበ ምርብራብ ክካየድ ነይሩ። ናይ ዓዲ ሮሶ ኩናት ከም ዝሰምበናዮ። ሓንቲ ትገርመኒ ግን ሓንቲ ታባ ነይራ ፀላኢ ዝሓዛ ኣብ ዓዲ ሮሶ። ሕጂ ንሰገነይቲ ምስ ተተሓዘ ማካይን ብዓዲ ሮሶ ገይረን ክሓልፋ ተሓሲቡ ነይሩ ንሰገነይቲ። ንሰገነይቲ እያ። ሕጂ እታ ታባ ግን ክትእል ኣለዋ። ፀላኢ ክህረም ኣለዋ ተባሂሉ። ሕጂ ነታ ታባ ተፈቲና ተፈቲና ተኣብያ ብሚሳይል ክህረም ኣሎ ተባሂሉ ኣነ ዝሓዝክዋ መስርዕ ናብቲ ዓቢ ጎቦ ደይብና ማለት እዩ። ንግሆ ክትሃርምዋ ኢኹም ንዓኣ ተባሂልና ተዳሊና፣ ምሳና ከዓ ኮማንዶ ደይቦም ማለት እዩ። ኮማንዶ ደይቦም ንሶም ከጥቅዑ ንሕና ክንሃርመሎም ንሶም ከጥቅዑ ተባሂሉ ኣብኡ ምሸት ኣቲና። መዓት ቡምባ ሞርታራት እዩ ዝወድቀካ ኣብኡ፣ መዓት ስውኣት ኢኻ ትርኢ ብፆትና። ንግሆ ከነጥቅዓ እናተባሃልና ከለና ሓድሽ ትእዛዝ መፂኡ ኣቋርፅዎ ተባሂልና። ኣቋርፅዎ ቀልጢፍኩም ውረዱ ተባሂልና። ንክትወርዳ ጥራይ ሰዓት እዩ ዝወስደልካ እታ ጎቦ። ካብኣ ወሪድና እቲ ዝገርመካ ብኣ ጌርና ብኣሲ ናይ 2 ሰዓት 3 ሰዓት እየን እንተኾነ ንሰገነይቲ ምእታው። ብሰንኪ ኣብኣ ብምህላው ፀላኢ ንሕና ካልኦት መካናይዝ ነይሮም ናይ እንዳ 73 ካብ ዓዲ ሮሶ ተበጊስና በፍዓበት ጌርና ብዛራ ጌርና ብባርካ ጌርና ብሽራሮ ጌርና ዓዲ ዓሮ ጌርና ሽረ ኣቲና ተኳሊልና ንሰገነይቲ መፂና። ንዓዲ ቀይሕ ነዊሕ መንገዲ። ምስ ታንክታትና እዩ ናይ እንዳ 73 ትበሃል ነይራ ብርጌድ መካናይዝ። ብሰንኪ እዛ ሓንቲ ታባ 360 ጌርና እዛ እታ ማዕዶና ንሪኣ ነበርና ሓድሮሶ ኮይንና ንሰገነይቲ ተኳሊልና ኣቲናያ። ምክንያቱ እታ ታባስ ክቆፃፀርዋስ ኣይክእሉን እዮም። ኣብ ሓደገኛ ቦታ ስለ ዝኾነት ኣይትጥዕምን፣ ምችእቲ ስለ ዝኾነት። ኣይጥዕምን እያ፣ ጭፌት ዓይነት እያ እታ ታባ ገርመካ። ብሰንኪ እዛ ሓንቲ ታባስ 360 ጌርና። ምስ ታንክታትናን ገለ መሌናን ረሻሽናን ማለት እዩ። ናይ ሰንዓፈ መጥቃዕቲ ከምኡ ናይ ዓዲ ቀይሕ መጥቃዕቲ ኣሎ፣ ቀሊል ኣይኮነን። ሕጂ ሒዞማ ድዮም ጸኒሖምና? ተታሒዙ እኮ ሰንዓፈ፣ ሰገነይቲ እኮ ሒዞማ እዮም ብጾትና ጸኒሖም። ኦኬ፣ ያ፣ ያ። ሰገነይቲ እኮ ተታሒዛ እያ። ናብኡ ንኽንከይድ ሓድሽ ሓይሊ ተደራቢ ኢኹም ትመፁ ዘለኹም ማለት እዩ። እዎ፣ ተደራቢ ንኽኸይድ ስኒ ሰኣን ሓንቲ ታባሲ 360 ጌርና ማለት እዩ። ብትግራይ ጌርና ኣቲና። ቀሊል ኣይኮነን እቲ ኩነታት። ዳሕራይ ከዓ በየናይ እቲ ቀዋሚ ድፋዕ ኣበይ ኢኹም ሒዝኩም ከ ብድሕሪኡ? ብድሕሪኡ ነዛ ናይ ደቂ ኣምሓራ ኲናት እያ ኣቢልና፣ እዛ ዕለት 14 ወርሒ 8 ሙሉእ መጥቃዕቲ ክትግበር ተባሂላ ዝፈሸለትና ኣብኣ ተሳቲፍና፣ ኣብኣ ኣፍ ልበይ ተሃሪማ ኣነ ንድሕሪት ተመሊሰ ማለት እዩ። ተሃዱና ኣብኡ ነይሩ። ብድሕሪኡ ከዓ ተወጊአ ሓውየ ምስ መጻኹ ንድግድግታ ወሪድና ማለት እዩ። ካብ ድግድግታ ምስ ወረድና ከዓ እንደገና እታ ናተይ ኣሃዱ ብፍላይ እታ ናተይ መስርዕ ንኢትዮጵያ ከይድና ማለት እዩ። መጥቃዕቲ ንወያነ ክንሕግዝ ጎጃም ዋላ ወሎ ዋላ እቲ ናይ ስግረዶብ፣ ሰብ ቀጻሊ ክንመጻ ኢና። እታ ናይ ስግረዶብ ኣብ ቀጻሊ ክንመጻ እንዲና። ሓፈሻዊ ኣብቲ ድሕሪት እያ ክመልሰካ። ሕጂ ከዓ ኣብቲ ናይ ስርሒት ፈንቅል ብፍላይ ኣብቲ ናይ ግንባር ግንዳዕ ዝነበረ ኩነታት ኣብኡ ቁሩብ ንእሽተይ ታሽሙ ክነብል። ምክንያቱ ሓደ ብዓቢኡ እቲ ታዕሊማት፣ እዚ ኩሉ ምድለዋት ናይ ስርሒት ፈንቅል ክግበር፣ ብዓቢኡ ከዓ እቲ ናይ ባሕርን መሬትን እቲ ዝኸበደ ኩናት፣ ብፍላይ ከዓ ናይ ባሕሪ ጉዳይ ከዓ ክብድ ዝበለ እዩ። ከመይ ክትብሎ ትኽእል? እስኪ ብኸመይ ክትገልጾ ትኽእል? ባሕሪ ዳርጋ እቲ መደብና ወዲእና ኢና። ብኸመይ ክትገልጾ ትኽእል? እዚ ሕጅስ ብባሕሪ ብዓቢኡ እተን መቶስካፍ ኣለዋ። እንደገና ከዓ ታንክ ብታንክ ከዓ ፊት ንፊት እዩ። ከምቲ ዝረኣኸዮ ከዓ ዓዲ ዕለ ከዓ ብሙሉእ እቲ እዚ ተቆፃፂርኩሞስ ኩሉ ኮንትሮል ጌርኩም ስጋብ ደንጎሎ ገፅኩም ከይድኩም ኢኹም። ነኩሉ እተን ታንክታት ይኹና ኩለ ይኹና ብሙሉኦም ተቆፃፂርኩም ስጋብ በዓል ደንጎሎ ሓያል ኩናት ኣካይድኩም። እንታይ ክትብል ትኽእል? ብፍላይ ኣብዚ ናይ ሓይሊ ባሕሪ፣ ምክንያቱ ቀሊል ኣይኮነን። ሕጅስ ብኸመይ ክትገልፆ ትኽእል ባሕሪ? ናበይ ዝመልሰካ መሲልካ ጀማል? ናብቲ ናይ 77 እዩ ዝመልሰካ። 77 ስኒ መዓት ጅግንነት ዝተፈፀመላ እዩ ባፅዕ። ንሕና ቆልዑ ነርና ሽዑ ደቂ 13 እንተነበርና እኳ ሓለፍትና እዮም ኣብኡ ተሰዊኦም። በዓል ወዲ መሓመድ፣ በዓል መርያም ሜኬ ትበሃል፣ ራህዋ፣ በዓል ትሪሎ ዝበሃሉ ሓለፍትና ዝተሰውኡሉ እዮም ባፅዕ። ሽዑ ካላሽን ብታንክ ዝማረኸሉ ነበረ እዩ። ኣፅዋር ኣይነበሮን ህዝባዊ ግንባር ሽዑ። ካላሽን ዝነበረሉ ኩናት እዩ። ኣብዚ ሕጂ ግን ህዝባዊ ግንባር ሙሉእ ዕጥቂ ሒዙ፣ ታንክታቱ፣ ሓይሊ ባሕሪ ሒዙ ዝተዋግኣሉ እዩ። ዋላ ፀብለልትነት ናይ ኣፅዋርን ናይ መራኽብን ኣሎ ፀላእ እምበር፣ በቲ ውሑድ ኣፅዋርና፣ በቲ ጅግንነትና፣ ኣዝዩ ጅግንነት ዝተፈፀመሉ እዩ። ብሓይሊ ባሕሪ ይኹን ብመሬት። ገርመካ ካብተን ታንክታት ዝኣተዋ ንውሽጢ ባፅዕ፣ ካብኣቶም ጀማልን ካንዶባን ደቂ ኣሃዶ እዮም ነይሮም። ጀማል ወዲ ጋንታይ፣ ካንዶባ ከዓ ወዲ መስርዕ እዮም ነይሮም። ካብቶም ዘበሉ ኣብታ ዝበልኩኻ ቦጦሎኒ 3 ሓይሊ 33 ድሕሪ መስመር ዝነበርና ካብኣቶም እዮም፣ ደቂ ኣሃዶ እዮም ነይሮም። እንታይ እሞ ጅግንነት ተፈፂሙ፣ መስዋእቲ ተኸፊሉ፣ ከም ሕሱም መስዋእቲ ተኸፊሉ ኣብ ባፅዕ። ሓይሊ ባሕሪ፣ እቶም ውሑዳትን ሓይሊ ባሕሪ በዘን ንኣሽቱ ፃፀ ዝመስላ ንዓበይቲ ከክንዲ ጎቦ ዝኾና ንኸህድማን እሞ ከዓ ናይ ሓይሊ ባሕሪ ዝተፃወትዎ ተራ ንሰራዊት ሒዞም ብድሕሪት ከእትዎ ከለዉ ነቲ ፍፃሜ ናይ መጨረሽታ ክኾን ከሎ እንድዒ ንክትዛረበሉ ቀሊል እዩ። ናይ ፈንቅል ከምቲ ዝበልካዮ ከዓ ካብቲ ሓራ ምውፃኣ ንባፅዕ እቲ ንምክልኻላ ብሓፈሽኡ ኣብ ህዝባዊ ግንባር ንክትሕዞ ነቲ ከተማ ቀሊል ኣብ ዝኾነ ከምቲ ዝረኣናዮ ንምክልኻል እዩ ዝኸብደካ። ናይ በዓል በረንቱ ነይሩ ንክትሕዞ ቀሊል፣ ንክትከላኸለሉ ኣዝዩ መስዋእቲ ዝሓተተ፣ ከምኡ ናደው ተታሒዙ ንከረን ከድና እንደገና ክንከላኸል ዝተበለ። ሕጂ ኣብቲ ምክልኻል እቲ ብዙሕ መስዋእቲ ዝተበለ። ነፍሲ ወከፍ ኣሃዱ ተተንኪፈን እየን ኣብ ምክልኻል ናይ ግንባር ጊንዳዕ። ስለዚ ኣዝዩ መስዋእቲ ተኸፊሉሉ፣ ኣዝዩ ቀሊል ኣይኮነን። ከቢድ እዩ፣ ብጣዕሚ ብጣዕሚ ከቢድ እዩ። ኣብታ ምን ሽሙ ክመልሰካ መሓሪ፣ እዛ ናይ ከረን ኩነታት መጥቃዕቲ ዝነበረትላ ቤን ቤን ኣቲኹም፣ እንዳ 16 ቤን ኢኹም ነይርኩም። ንሕና እኮ ብቅድሚት በቲ ናይ እንዳ 70 ክፍለ ሰራዊት ቦዮም ኣትዮም ነይሮም። ብፍላይ እታ ጋንታ ናህና፣ ብፍላይ ብወገንኩም ከ ናትኩም ከ ንስኹም ዝነበርኩም ቤን እቲ መጥቃዕቲ እታ ናይ ከረን ዝፈሸለት? እወ፣ ናህና ናይ ከረን ክፍለ ሰራዊት 16 ብብሎኮ እዩ ተዋሂብዋ ነይሩ፣ ብሎኮ ኣስመራ ንምሓዝ። ሕጂ ኣዝዩ እዩ ሰሊጡና፣ ብንጉህ እዩ ሰሊጡና። ንሕና 16 ኣብቲ ዝብፅሓ ተበፂሕና፣ ኣብቲ ገምገም ፅርግያ ተበፂሕና ኢና። ንሕና ንእንዳ 52 ፅቡቅ እዩ በፂሕና። 52 ሓሊመንተ እዮም ከይዶም፣ ካባና ንፀጋም እዮም ነይሮም። ፅቡቅ እዩ ሰሊጥዎም። ንዓና ከዓ ፅቡቅ እዩ ሰሊጡና። እቲ ዝኸፍአ ኩናት ዝነበረ እንዳ 70ን እንዳ 85፣ ከምኡ እውን እንዳ 61 ሓንቲ ቦጦሎኒ ወዲ ሃይለ ኢሉ ዝሓዛ፣ ወዲ ሃይለ ዝሓዛ ናብ ጁፋ ብድሕሪት ኣብኣ እታ ቦጦሎኒ ዳርጋ ብምልኣ መስዋእቲ ዝኾነት እየን ከርዲነን ዝጨፍ ዘበልኣ። ካልእ ብተወሳኺ ነፈርቲ፣ ኣዝየን ነፈርቲ ዝነበራሉ፣ ደብዳብ ዝፀውዑ ዝነበራሉ ናይ ከረን ኣዝዩ ሕማቅ እዩ ነይሩ። ብወገንና ግን ኣዝዩ ተኣሽሙ ይነበረ፣ ንደሓን እዩ፣ ፅቡቅ ተኣሽሙ ኢና ሒዝና ነርና። እንዳ 16 እቲ ዝኸፍአ ኩናት ዝነበረ እንዳ 85፣ እንዳ 70፣ እንዳ 70፣ ከምኡ እንዳ 96 ኢድ የማን ዝነበሩ ከምኡ እዩ ነይሩ። ምክንያቱ ናትኩም ሕጂ ብድሕሪት ስለ ዝኾነ፣ ብፍላይ እንዳ 70 እንዳ 85 ካብ ብቅድሚት ስለ ዝኾነ፣ ብበዓል መሳሕሊት ሸነኽ ብኡ ስለ ዝኣትዉ ዘለዉ፣ እዚ እቲ ዝዓበየ ግንባር እዩ ማለት እዩ። እቲ ዝዓበየ ግንባር ንዕኡ ክስታይ ንምስንጣቅ እቲ ዝተገብረ ዳርጋ ኩሉ ንሶም ተቆፃፂሮሞ ነይሮም ከም ትብሉ። ሕጂ ብፍላይ ንሓና ሓንቲ ጋንታ ናይ ሃንደሳ ብኡ ምስቶም ሃንደሳ ክፍለ ሰራዊት ናይ እንዳ 70 እንዳ 75 ኮይኖም ብኡ ዝኣተዉ ነይሮም። ሕጂ ብጣዕሚ ከቢድ እዩ፣ ከምዚ ትብሎ ዘለካ መሪር መሪር እዩ ነይሩ ናይ ከረን ኩነታት። እቲ ዝዓበየ ምናልባት እታ ናይ 88 እቲ ዝዓበየ ቁሩብ ኣብኡ እቲ ናይ ምዝላቅ ብዓብዩ ከዓ ክንደይ ብፆት መስዋእቲ ዝተፈልዩ ኢና፣ ሓያል መስዋእቲ ዝተኻየደላ እያ። ከሳ ብዓብዩ ከዓ ኣብ ሓቂ ሓዘን እዩ እቲ ታሽሙ ክትሪኦ ከለኹም፣ ግን ብወገንኩም ብጣዕሚ ፅቡቅ ነይሩ ማለት እዩ። እንዳ 52 ከምኡ እንዳ 16 ፅቡቅ ምውሃድ፣ ፅቡቅ መጥቃዕቲ ነይሩ። መጓእቲ መስዋእቲ ነይሩ፣ ከም ልሙድ እቲ መጓእቲ መስዋእቲ ነይሩ። ግን እቲ ሽቶታት ዳሕን እዩ፣ ቀልጢፍና ብዝበፅሕ ኢልናዮ ነርና። እቲ ብየማን ነበረ ደብዳብ ነይሩ፣ ነፈርቲ ዘፀልላ ነፈርቲ ነይረን፣ ከልዕላኻ እየን ዝደልያ ነይረን። ሽዑ ዝከረኒ ምሳና ዝነበሩ እዚ ኣክላ እዚ ናይ ባህላዊ ጉዳያትን ብርጌድን ምሳይ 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 ነይሮም፣ ኣብ ጥቓይ ነይሮም። ኣብ ጥቓይ ከለዉ ተወጊኦም ክልቲኦም። ብርጌድ እዚ ደራፋይ ናይ እንዳ 16። እንዳ 16 ደራፋይ እያ። ክልቲኦም ምሳይ እዮም ነይሮም። ኣነ ኦፕሬተር ቦጦሎኒ እየ ነይረ። ምሳና ከለዉ ናይ ከቢድ ብረት ቦጦሎኒ ኦፕሬተር ከለዉ ምሳና ከለዉ ክልቲኦም ተሃሪሞምና። ከቢድ እዩ፣ ከቢድ እዩ። ታሽሙ ብዝኾነ እታ ናይ ፈንቅል ኩነታት እንዳ ዝያዳ ታሽሙ ጌራትና፣ እቲ ዝዓበየ ብዓብዩ ከዓ ካልእ መዓልቲ ከዓ እቲ ታሪክ ስለ ዘለና ንዕኡ እንዳበቆምኩ እየ ታሽሙ ዝገብረካ ዘለኹ። ትንክፍ ትንክፍ ዘብሎ ዘለኹ እምበር ሓደ ሰፊሕ ዕላል ኣለና ምሳኻ። እዚ ናይ ወያነ ኩነታት ብፍላይ ናትኩም ኣሃዱ ኣብ ሙሉእ መዋእልካ ዳርጋ ኣነ ንስኻንሲ ድሕሪ ክንደይ ኢና ንራኸብ ዘለና? ድሕሪ 40 ዓመት እየ ከማን ንራኸብ ዘለና። ቀሊል ኣይኮነን። 40 ገለን ዓመት ኮይኑ። እዋ፣ 40 ገለን ዓመት። ሕጂስ ብዓብዩ ኸዓ ሳሕል ኣይመፅኻዮን፣ ባርካ ኣይመፅኻዮን፣ ሙሉእ መዋእልካ ከባቢ ትግራይ ከባቢ ኢኹም ትቃለሱ ነርኩም፣ ኣብኡ ኢኹም ትንቀሳቐሱ። እቲ ምንቅስቃስ ናትኩም ኣብኡ እዩ ነይሩ። ብዓብዩ እንታይ ክመስል እዩ ናይ ወያነ ኩነታት፣ ከመይ እንታይ እንታይ ይመስሉ፣ ከመይ ከመይ ይመስሉ፣ ብፍላይ ናይ ባድመ ኩነታት ከመይ ይመስል ነይሩ እቲ ኩነታት፣ እቲ ምንቅስቃሳቶም ናቶም፣ ብዓብዩ እቲ ከምዚ ትማሊ ንዕሎ ነበርና ኣነ ንሳን ማለት እዩ። ሕጂ ሰፊሕ ዕላል ስለ ዘሎ ብዓብዩ ከዓ እቲ ናይ ቤት ትምህርቲ ሰውራ ጉዳይ ከዓ ክንዕሎ፣ ምክንያቱ ዕሙቕ ዝበለ ክንኣቱ ኣለና። ናይ ቤት ትምህርቲ ሰውራ ጉዳይ ቀሊል ኣይኮነን። እቲ ተውዚዕ ዝበሃል ሕማም ተውዚዕ መዓስ ተጀሚሩ፣ ከመይ ኢሉ ተጀሚሩ፣ ብኸመይ፣ ስለምንታይ ከ፣ እዚታት ብዙሕ ነገራት ስለ ዘሎ መሓሪ ኣብ ቀጻሊ እታ መደብ ታሽሙ ክንገብራ። ሕጂ ብምኽንያት ናይ ፈንቅል ኢና እዚኣ ንእሽተይ ክንዕልል ታሽሙ ጌርናዮ። ብፍላይ እታ ወገን ንስኻትኩም ዝነበርኩማ ከቢድ እዩ። ሓደ ብርጌድ ሙሉእ ኣብ ውድብ ሙሉእ ከምዚ ኣይተራእየን። ከምዛ ንስኹም ዝኣተኹሞ ዓዲ ዕለ ሓያል መጽናዕቲ፣ ሓያል መጽናዕቲ ተገይሩ እሞ ከዓ ብርጌድ ሙሉእ ብኡ ክተስሉኽ፣ እዚ ብሙሉእ ክትቆጻጸርዎ ቀሊል ኣይኮነን። ኣብ ሰውራታት ናይ ዓለም ከማን ከምኡ ይተራእየ ኣሎ። ኣነ ከምኡ እየ ክብል ዝኽእል። ኣነ ብኸምኡ እየ ከዓ ክድምድሞ ዝኽእል። እንታይ ክትብል ትኽእል ኣብዚ ናይ መደምደምታ? ገለ ዝተረፈ ተሎ ግልብታት ገለገለ ትብሎ ትምልኣሉ እንተለካ መሓሪ። ወላ እቲ ዘደፅወካ እኮ ናይ ዓዲ ዒለ ቅድሚኡ ሲ ነይሩ እዩ ስልኳታት። 16 ከለና እዚ ጸጋማይ ግንባር ናቕፋ ቦጦል ናይ ሓይሊ ኣብ ክትኣቱ ከላ ሶሊኻ። እዋ፣ እዋ። ከምኡ ነይሩ። ናይ ሰሜናዊ ወርዓ ሳሕል እንዳ 23 ብድሕሪት ክኣትዉ ከለዉ ነይሩ። እዋ፣ እዋ። ናይዚኣ ፍጹም ድምፂ ዘብለካ ብርጌድ ሙሉእ ኣትዩ ጥራይ ዘይኮነሲ ማዕረ ክንደይ ምትእምማን እዩ ተገይሩ። ድፋዕ እዋ። ክትፍንጽግ ከለካ ጸላኢ ከም ዘይሃርመካ። ሕጂ እቲ ናይ ጸላኢ ምህራም ኣይኮነን። ከምዚ ኣተና እንዳረኣየና ስለምንታይ ነቲ እዚ ስኒ መልእኽቲ ዘየመሓላለፋ? ናተን ዘይምሕላፍ ጥራይ ዘይኮነስ እቶም ናህና ስላያ ስጋ ማዕረ ክንደይ እዮም ተኣማሚኖም ከም ዘይሓልፍ እቲ መልእኽቲ። እዚ እቲ ሕንቅል ሕንቅሊተይ ዝኾነካ ናይ ዓዲ ዒለ። ተዃሊልካ ብድሕሪት ተተኣቶ ንጸላእ እኮ እቲ ጸላኢ ረኣይንን ክትብል ትኽእል ኢኻ። እዚ እኮ ንድፋዕ ኢኻ ትፍንጽጎ ዘለኻ። ብየማን ብጸጋም ጸላኢ ከሎስ ብማእከሉ ኢኻ ትሓልፍ ዘለኻ ብድፋዕ። እሞ ከዓኒ መስርዕ ወይ ጋንታ ተፋሕኳ ወይ በጠበጥ ትኣትዎ ዘለኻ ኣይኮነን። ብርጌድ ሙሉእ እዩ ዝኣቱ ዘሎ። ሕጂ ስኒ ምናልባት ንፈልጣ ኢና እዛ እንዳ 23 ዘጓንፈቶም። እዋ፣ እዋ። ድሕሪት ኣትዮም መሬት ወጊሕዎም ናይ ሰሜናዊ ምብራቕ ሳሕል። ሳሕል፣ ያ። ልክዕ ከምኡ ዓይነት ተዘጓንፍከ ሙሉእ ጸላኢ ብድሕሪኻ እዩ ዘሎ። ንስኻ ብርጌድ ኢኻ ኣቲኻ ዘለኻ። ሕጂ ናይ መን እዩ መስተንክር ዝኾነካ? ናይቶም ስለያ ማዕረ ክንደይ ቅድሚኦም ነቲ ቦታ ከርእይዎም ነቶም መራሕቲ በረጊድ ሒዞሞም ኣትዮም እዮም፣ ኣርእዮሞም እዮም እቶም ስለያ። እዋ። ሕጂስ ማዕረ ክንደይ እቲ ሕንቅል ሕንቅሊት ኮይኑ ኣብ ንሱ እዩ ዝኾነካ። ማዕረ ክንደይ ኢኻ ተኣማሚንካ ብየማን ብጸጋም ከሎ ጸላኢ እሞ ከም ዘይትኩስ ፈሊጦም ዘይምትኳሱ ጥራይ ዘይኮነስ እቲ መልእኽቲ ኸ ጸላኢ ንውሽጢ ኣትዩሎም ከዓ ነቲ መምርያስ እንታይ ኮይኖም ዘይሕለፉ? እዚስ ከመይ ገይሮም እዮም ኣጽኒዖም እቶም ስለያ ንሓና? እንድዒ እዚ መጽናዕቲ ዝሓትት እየ ዝብል ወገነይ። ናይዛ ጉዳይ እዚኣ ስኒ ብድሕሪኡ ተረኣየኒ ዘኸምኡታት። እዚኣ ግን ብርጌድ ሙሉእ ኣትዩ እሞ ከዓ 9 ሰዓት ሙሉእ ተጓዒዝካ ሙሉእ ለይቲ ክትጓዓዝ ሓዲርካ ጸላኢ ድሕሪኻ ገዲፍካዮ ከለኻ እሞ ከዓ ጸላኢ እዚ ዘይሕለፍ ሕንቅል ሕንቅል እያ እታ ጉዳይ። ብጣዕሚ ከቢድ እዩ፣ ቀሊል ኣይኮነን። 9 ሰዓት ተጓዒዝካ እሞ እቲ ናይ እዝ ቦታ ተቆጻጺርካ ሙሉእ ሙሉእ ኮንትሮል ጌርካስ እንደገና ከዓ ጉዕዞኻ መሊስካ ክትቅጽል ከለኻ እሞ እቲ ዝተረፈ ሰራዊት ብድሕሪት ዘለኻ ምስ መካናይዙን ምስ ኩሉ ዕጥቁን ኩሉ እቲ ብሙሉእ ኣሃዱ ብሙሉእ ከዓ ደድሕርካ ከርከበካ ምስ መዳፍዑ ነዚ ግዜ እዚ ክትጽበ እንታይ ምክንያቱ እቲ ቅጽበታዊ መጥቃዕቲ ሓደ ተራ ኣለዎ ንገዛ ነብሱ። እቲ ቅጽበታዊ መጥቃዕቲ ምግባር ሓደ ንገዛ ነብሱ ሓደ ተራ ኣለዎ ኣብ ኩናት። ሕጂ እዚ ቀሊል ኣይኮነን። ህዝባዊ ግንባር ብዙሕ ተመክሮ ስለ ዘለዎ፣ ብዙሕ ተመኪሩሉ ስለ ዝኾነ፣ ኣብ ሓቂ ይገርም እዩ። እዚ ኣነ ንሱታት እዩ ዝገርመኒ፣ ኖ። ከምዚ ስጋብ ክንደይ፣ ብፍላይ እዞም ስለያ እንዳ 85 ንዚስ ስጋብ ክንደይናይ ምቁፅፃር ተቋፂሮም፣ ኮንትሮል ገይሮም፣ ሙሉእ እምነት ተኣማሚኖም ኣብ ከምዚ ደረጃ ምብፅሖም ኣብ ሓቂ ዝገርመካ ንሱ እዩ እቲ ታሽሞ። እሞ ካልእ እንታይ ኣሎ ተወሳኺ ትብሎ መሓሪ ሓወይ? እንተዘይብልና ክነብላ ምሽ? ዋላ ሓንቲ የለን፣ ወዲእና ኢና። እንኳዕ ኣብዚ በዓል ፈንቅል ኣብፅሓና ክብል። ያ። ካልእ ዮሃና ትብሎም እንተለውካ ከዓ ንእግረ መንገድኻ ዕድል ክህበካ። ዮሃና ክብሎ ዝኽእል ንኩሉ ነቲ ስርሒት ዝተኻፈለ ዘሎ ብሂወቱ ተጋዳላይ እንኳዕ ኣብዚ ኣብፅሓካ፣ ንራህዋ ግበረልና፣ ጎዘረ ሰላም ቅድሜና ብሩህ እዩ ዘሎ ክብል ይኽእል። ቀሊል ኣይኮነን። ከምዛ መሓሪ ዝበላ እያ፣ ብዓቢኡ ዮሃና ናይ ስርሒት ፈንቅል ክንብል ንኽእል። ኣነ ነሴም ከምዛ ናይ መሓሪ ካልእ ብምሉእ ንምክልኻልን ሙሉእ ሓይልታት ናይ ምክልኻል ሙሉእ ህዝቢ ኤርትራ ኣብ ደገን ኣብ ውሽጥን ዘለኻ ዮሃና ክብለኩም ደሊ። ብዓቢኡ ከዓ እቲ ናይ ውዕሎ ናይ ዓዲ ዕለ ስለ ዝኾነት እዛ ብፍላይ ካልእ እቲ ዝሰፍሐ ምስ መሓሪ ሓደ ሰፊሕ ዕላላት ኣለና። ነዊሕ ዝበለ ብዛዕባ ናይ ቤት ትምህርቲ ሰውራ ከምኡውን ካልእ ከምቲ ቀዲመ ዝበልክዎ ኣብቲ ኩነታት ምስ ተወዛዕ መሓሪ ኣበይናይ ኣሃዱ ነይሩ፣ ኣብ ውሽጢ ትግራይ ከ ስጋብ ክንደይ ዓመት ኣብኡ ይሰርሑ ነይሮም። እዚ ኩሉ ብድሕሪኡ ከደገና ከዓ እንዳ 101 ፋሕ መፂኡ ብዓብዩ እቲ ናይ ወፍሪ ባሕሪ ነጋሲ ኣሎ። እዚታት ፅልዋ ስለ ዝኾነ ሓደ ሰፊሕ ዝበለ ዕላላት ክንዕልል ኢና። እዛ ግን ብምኽንያት ስርሒት ፈንቅል ስለ ዝኾነት ብፍላይ ከዓ ቁንጭል ኣቢልና ናይ ዓዲ ዕለን እቲ ናይ ደንጎሎ ኩነታት ዝነበረ ኣብኡ ኣተኪርና ኢና። እታ ስሙ ዕላላት ኢና ጌርና። ቀሊል ኣይኮነን። ሓደ ብርጌድ ሙሉእ ብኡ ሰሊፉ ኣትዩ እቲ መዓስከር ናይ እዚ ብምሉእ ኮንትሮል ገይሩ ክቋፀሮ ሓደ ዓብዪ ቅያ ኣብ ሰውራ ኤርትራ ዝተፈፀመ ክብሎ ዝደሊ። ካልእ ዋላ ሓንቲ እንድሕር ዘይብልና መሓሪ እቲ መደብና ክንዓፁ ብዓቢኡ ኣብ ካልእ እንታይ ስሙ ክነብል ኣብ ካልእ ግዜያት ንራኸብ ኢና ማለት እዩ። ኦኬ። ኣለካ ዶ መሓሪ? የብልካን ምሽ? የለን፣ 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 ወዲእና። ኦኬ፣ ፅቡቅ። ኦኬ፣ ቴንክ ዩ። ዝኸበርኩምን ዝኸበርክንን ተኸታተልቲ ሆርን ኦፍ ኣፍሪካ ቲቪ፣ ሎሚ ምስ መሓሪ ዝነበረና ዕላል ኣብዚ ወዲእና ኣለና። ካልእ ብምሉኹም ኣብዚ ሰብስክራይብ ክንሓምቕ የብልናን። ላይክ፣ ኮሜንት፣ ሸር ምግባር ከዓ ኣይንሕመቕ። ታሪክ ብዓቢኡ ታሪክ ናይ ኣሕዋትናን ናይ ኣያታትናን ስለ ዝኾነ፣ እዚ ታሪክ ናይ ኣሕዋትናን ናይ ኣያታትናን ኣብዞም ደቅና፣ ብፍላይ ኣብዞም መንእሰያት ከዓ ክውረስ ስለ ዘለዎ፣ ንክወርስዎ ከዓ ታሪክናን መንነትናን ስለ ዝኾነ፣ ካብ ዓቢኡ ኩሉ ግዜ ነዚ ሰብስክራይብ ጌርና ናብ ኩሉ ዝባፅሓሉ መንገዲ፣ እቲ ኖቲፊኬሽን ናብ ኩሉ ክባፅሓሉ፣ ቀፃሊ ከዓ ንዓኹም ክመፀኩም ብኡ መንገዲ ነዚኣ ሆርን ኦፍ ኣፍሪካ ቲቪ ኣይንሕመቕ፣ ሰብስክራይብ ኣይንሕመቕ እየ ክብል ዝደሊ። የቐኒልና። ዝኸበርኩምን ዝኸበርክንን ተኸታተልቲ ሆርን ኦፍ ኣፍሪካ ቲቪ፣ ንሎሚ ኣብዚኣ መደብና ወዲእና ኣለና። ቴንክ ዩ፣ ሽኩረን።